ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሩስያ ንኤርትራ ኣጽዋር ክትህባ መብጽዓ ምእታዋ ምሕባሩ፣ ኣብ ኢትዮጵያ ኣጋጢሙ ዘሎ ከቢድ ቁጠባዊ ቅልውላው፣ ኣሜሪካ ሩስያ ኬሚካላዊ ኣጽዋር ክትጥቀም ትኽእል እያ ምባላ፣ ሚኒስትራት ወጻኢ ሩስያን ዩክሬንን ኣብ ቱርኪ ክራኸቡ ናብታ ሃገር ኣትዮም ምህላዎም ምግላጹን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ኣብ ሰለስተ ሩስያ ኣብ ዩክሬን ትገብሮ ዘላ ኲናት ንምኹናን ኣብ ዝተገብረ ናይ ምድማጽ መስርሕ፣ ኤርትራ ኣብ ሰለስቲኡ ኣንጻር እቲ ምኹናን ብምድማጽ ምስ ሩስያ ዝወገነት ኮይና፣ ነዚ ኣመልኪታ ኸኣ ሕጂ ሓንቲ ዘ ኢኮኖሚክስ እትበሃል ማዕከን ዘርጊሓቶ ኣብ ዘላ፣ ኤርትራ ንምንታይ እያ ናይ ሩስያ ተጻብኦ ኣብ ልዕሊ ዩክሬን ትድግፍ ዘላ ብዝብል ኣርእስቲ ዝተዳለወ ጸብጻብ፣ ሩስያ ንኤርትራ ኣጽዋር ክትሸጠላ፣ ከምኡ'ውን ንሓይሊ ባሕራ ናይ ሎጂስቲክ መዓስከር ክትሃንጽ መብጽዓ ኣትያ እያ ክትብል ሓቢራ። እታ ማዕከን ኣብቲ ዘርጊሓቶ ዘላ ጸብጻብ፣ ኣብዚ እዋን መራሒ ኤርትራ ዘሎ ኢሳያስ ኣፈወርቂ ንሰብኣዊ ሓገዝ ምዕራባውያን ከም ኣብ ውሽጣዊ ጉዳያት ሃገሩ ምትእትታው ገይሩ ዝቖጽሮ ብምዃኑ፣ ኣብ ሰብኣዊ ሓገዝ ምዕራባውያን ተገዳስነት ከም ዘይብሉ፣ ከምኡ ድማ ናይ ብሕቲ ክፍሊ እታ ሃገር ኣብ ምብርባር ተገዳስነት ከም ዘይብሉ፣ ብናቱ ኣረኣእያ እቲ ኣገዳሲ ኣጽዋር ከምኡ ድማ ርቡሕ ዝኾነ ወለድ ዘለዎ ዓቢ ስትራቴጂካዊ ወፍሪ ድሕሪ ምባል፣ ሩስያ ንኤርትራ ኣጽዋር ክትሸጠላን ሎጂስቲካዊ መደበር ሓይሊ ባሕሪ ክትሃንጽን መብጽዓ ኣትያትላ እያ ክትብል ሓቢራ ኣላ። ከም ዝፍለጥ ቅድሚ ሕጂ ኣብ ዓመተ 2020 ወርሒ ነሓሰ ሓደ ፍሉጥ ናይ ጀርመን ጋዜጣ ሩስያ ኣብ ኤርትራ ወተሃደራዊ መዓስከር ክትሃንጽ እያ ዝብል ወረ ምስ ዘርግሐ፣ ሚኒስትር ዜና ኤርትራ የማነ ገብረመስቀል እቲ ወረ ሓቂ ዘይምዃኑ፣ ኤርትራ ሩስያ ወተሃደራዊ መዓስከር ንክትሃንጽ ዝኾነ ይኹን ውዕልን መብጽዓን ከም ዘይኣተወት ሓቢሩ ምንባሩ ይዝከር። ኣብ ኢትዮጵያ ኣጋጢሙ ብዘሎ ከቢድ ቁጠባዊ ቅልውላው፣ ዝቕባበ ከምኡ ድማ ናህሪ ዋጋታት ሃለኽቲ ነገራት ካብቲ ዝሓለፈ ዓመት ኣብዚ ወርሒ ዝነበረ ብ49.9 ሚእታዊት ከም ዝወሰኸ ኣጀንሲ ስታቲክስ እታ ሃገር ኣፍሊጡ። እቲ ወጺኡ ዘሎ ጸብጻብ ከም ዝሕብሮ፣ ዋላ እውን ካብ ዝሓለፈ ወርሒ 1 ዝነበረ መጠን ዝቕባበ ኣብዚ ወርሒ እንተነከየ፣ እቲ ዘሎ ክብሪ ዋጋታት ምስ ናይ ዓሚ ልክዕ ከምዚ ወርሒ ክነጻጸር እንከሎ ግና ብ49.9 ሚእታዊት ከም ዝወሰኸ፣ ዋጋታት ዓተር፣ ጣፍን ስርናይን ኣመና ከቢሩ፣ ዋጋታት ኣትክልቲ ግና ብመጠኑ ደሓን ከም ዘሎ ተገሊጹ። በቲ ኣብ ኢትዮጵያ ኣጋጢሙ ዘሎ ምኽባር ናብራ ኣብ ኣዲስ ኣበባን ካልእ ከባቢታትን ንሓደጋ ጥሜት ዝቃልዑ ነበርቲ ከም ዘለዉ ክሕበር እንከሎ፣ ከምቲ ኣብ ገለ ሃገራት ኤውሮጳ ክረአ ጀሚሩ ዘሎ ዋጋታት ዘይቲ ብልዒ እውን ኣመና ንሂሩ ምህላዉ ተሓቢሩ ኣሎ። ከም ዝፍለጥ ብዓለም ደረጃ እቲ 50 ሚእታዊት ዝበጽሕ ሳንፍላወር ተባሂሉ ዝፍለጥ ዘይቲ ብልዒ ካብታ ኣብዚ እዋን ብሩስያ ተወሪራ ዘላ ዩክሬን እዩ ዝመጽእ። ብጀካ እዚ ድማ ኣብ ኢትዮጵያ ብሰንኪ እቲ ክሳብ ሕጂ መዕለቢ ዘይተገብረሉ ዘሎ ኲናት ክሳብ 2 ሚልዮን ዝበጽሑ ተመዛበልቲ ዘለዉ ብምዃኖም፣ ደርቅን ናህሪ ዋጋን ተደራሪብዎ እታ ሃገር ኣብዚ እዋን ቁጠባዊ ብድሆታት ይገጥማ ምህላዉ ተሓቢሩ ኣሎ። ካብ ቤተ መንግስቲ ኣሜሪካ ዋይት ሃውስ ዝወጸ መረዳእታ ከም ዝሕብሮ፣ ሩስያ ኣብ ዩክሬን ኬሚካላዊ ወይ ድማ ባዮሎጂካዊ ኣጽዋር ክትጥቀም ትህቅን ከም ዘላ ብትኹረት ክትትል ይግበረሉ ከም ዘሎን ተሓቢሩ። ወሃቢት ቃል ቤት ጽሕፈት ፕሬዚደንት ኣሜሪካ ዝኾነት ጄን ሳኪ፣ ኣሜሪካ ኣብ ዩክሬን ባዮሎጂካዊ ኣጽዋር ዝፈርየሉ ቤት ፈተነ ማእከል ሃኒጻ ዝብል ካብ ሩስያ ዝተፈነወ ክሲ መመኽነይታ እዩ ነይሩ። እዚ ናይ ሓሶት ክሲ እዩ። ኬሚካላዊ መጥቃዕቲ ንምፍናው ዝዓለመ ጉልባብ እዩ ክትብል ወሲኻ ከሲሳ። ካልኦት ሰበ ስልጣን ምዕራባውያን ሃገራት እውን ተመሳሳሊ ስግኣታት ከም ዘለዎም እናገለጹ ይርከቡ። ንሳቶም እቲ ኲናት ከይጋደድን ሩስያ ድማ ዘይግቡእ ኣጽዋር ከይትጥቀም ስግኣት ከም ዘለዎም እዮም ዝገልጹ። እዚ ኣበሃህላ ብቐንዱ ንዓበይቲ ኬሚካላዊ ኣጽዋራት ዝምልከት እኳ እንተኾነ፣ ካልኦት ንኣሽቱ ኒውክለራዊ ኣጽዋራት፣ ባዮሎጂካዊ መሳርሒ ኲናትን ዝምልከት እዩ። ሓደ ዲፕሎማሰኛ ምዕራባውያን ክንጠራጠር ዝገብረና ሓደ ወሳኒ ምኽንያት ረኺብና ኣለና ኢሉ። ንሱ ኣብ ከም በዓል ሶርያ ዝኣመሰሉ ሩስያ ዝተሳተፈትሎም ካልኦት ዓውድታት ኲናት መሻርኽታ ኬሚካላዊ ኣጽዋር ተጠቂሞም እዮም ክብል እንከሎ፣ ወሃቢት ቃል ቤተ መንግስቲ ኣሜሪካ ጄን ሳኪ፣ ሩስያ ኣብ ዩክሬን ኬሚካላዊ ኣጽዋር ክትጥቀም ድያ ኣይክትጥቀምን ምሉእ ኣቓልቦ ጌርና ክንከታተሎ ኢና ኢላ። ኣብ ዝሓለፈ ረቡዕ ሚኒስተር ሓይልታት ምክልኻል ዓባይ ብሪጣንያ ሩስያ ቴርሞባሪክ ሮኬት ከም ዝተኮሰት ብመንገዲ ትዊተር ኣፍሊጡ ነይሩ እዩ። እዞም ቫክዩም ቦምብ ዝብል መጸውዒ እውን ዘለዎም ሮኬታት ኣብ ኣየር ዝጸንሑን ኣብቲ ከባቢ ዝርከብ ኦክሲጅን ብምምጣጥ ልዑል ሙቐት ብምፍጣርን ሓያሎ ነተጉቲ ከም ዝፈጥሩ ይዝረበሎም። ከምኡ ብምዃኖም ድማ ተመሳሳሊ መጠን ካብ ዘለዎም ካልኦት ልሙዳት ኣጽዋራት ውግእ ብዝኸፍአ ኣብ ክሊ ኣየር ንዝርከቡ ሰባት ሰፊሕ ሳዕቤን ዘብጽሑ እዮም። ብሚኒስትሪ ምክልኻል ኣሜሪካ ዝተመወለ ባዮሎጂካል ኬሚካል ኣብ ገለ ማእከላት ኣብያተ ፈተነ ዩክሬን ዩክሬን ተሰሪሑ ዝብል ሰነዳት ተረኺቡ ኣሎ ኢሉ ኤምባሲ ሩስያ ዘቃልሖ ሓበሬታ ዘሎ ኮይኑ፣ ኣሜሪካ ግና እዚ ሩስያውያን ክነዝሕዎ ዝጸንሑን ዝተለምደ ኣገባብ ምዝርጋሕ ስኑዕ ሓበሬታን ክትብል ነጺጋቶ ኣላ። ብኻልእ ወገን ድማ መራኸቢ ብዙሓንን ዲፕሎማሰኛታት ሩስያን ዩክሬን ሬድዮ ኣክቲቭ ጨረርታ ዝፍንዉ ቦምባታት ክትሰርሕ ከም ዝጸንሐት ይኸሱ ኣለዉ። ከምኡ እውን ሚኒስተር ወጻኢ ጉዳያት ሩስያ ዩክሬን ኒኩለራዊ ኣጽዋራት ክትሃንጽ ትፍትን ምንባራ ገሊጹ። ገለ ምዕራባውያን ሰበ ስልጣን መንግስቲ ሩስያ እዚ ስኑዕ ሓበሬታ ኮነ ተባሂሉ ዩክሬን እያ ቀዲማ ከምኡ ዓይነት መሳርሒታት ኲናት ተኲሳ ኢሉ ንምኽሳስ ዝዓለመ ምዃኑ እዮም ዝግምቱ። ስለያዊ ሓበሬታ መሰረት ገይሮም እውን ህላወ እቲ ሓደጋ ጭቡጥ ከም ዝኾነ እዮም ስግኣቶም ዝገልጹ ዘለዉ። ኒኩለራዊ ኣጽዋራት ኣብ ልዕሊ ህዝብን ከባብን ጃምላዊ ጉድኣት ስለ ዘስዕቡ ብዓለም ለኻዊ ሕጊ ኣብ ረብሓ ከይውዕሉ ክልኩላት እዮም። እዚ ከምዚ ኢሉ እንከሎ ድማ ፕሬዚደንት ዩክሬን ቮሎዲሚር ዜሌንስኪ ሰራዊት ሩስያ ኣብ ከተማ ማሪዮፖል ንዝርከብ ሆስፒታል ኣዴታትን ህጻውንትን ምስ ኣዕነወ እዚ ኲናት ገበን እዩ ክብል ከሲሱ። ኣብቲ ሆስፒታል ብዝበጽሐ መጥቃዕቲ ብውሕዱ 17 ሰባት ከይተጎድኡ ኣይተርፉን እዮም ተባሂሉ ኣሎ። ፌደሬሽን ሩስያ እንታይ ዓይነት ሃገር እያ? ንሆስፒታል ኣዴታት ፈሪሑ ዘዕኑ ሰራዊት ክብል ኣብ ኪየቭ ኮይኑ ተዛሪቡ ኣሎ። እቲ ፕሬዚደንት ነዚ ተግባር ኩላትና ብሓባር ክንኩንኖ ኣለና። እዚ ሎሚ ኣብ ልዕሊ ዩክሬናውያን ዝተፈጸመ መጥቃዕቲ ምጽናት ዓሌት እዩ ክብል እውን ከሲሱ። ንደቡባዊት ከተማ ዩክሬን ማሪዮፖል ከቢብዋ ዝርከብ ሰራዊት ሩስያ ኣብ ውሽጢ እታ ከተማ ዝርከብ ሆስፒታል ኣዴታትን ህጻውንትን ብኸቢድ ብረት ከም ዘዕነዉ ዩክሬን ትማሊ እያ ገሊጻ ነይራ። እታ ከተማ ንመዓልታት ተኸቢባ ዘላ ኮይና ነበርቲ ንጥሜትን ጽምእን ተቓሊዖም ከም ዘለዉ እውን ሓደ ወኪል ዓለም ለኻዊ ማሕበር ቀይሕ መስቀል ገሊጹ። ሩስያ ኣብ ዩክሬን ኣብ ልዕሊ ዝኾነ ይኹን ሲቪላዊ ትሕተ ቅርጺ መጥቃዕቲ ከም ዘይፈጸመት እያ እትገልጽ። ነዚ ሕጂ ኣብ መንጎ ዩክሬንን ሩስያን ዝካየድ ዘሎ ኲናት መፍትሒ ንምርካብ ኣብ ዝግበር ዘሎ ጻዕርታት ንምዕዋት ሚኒስተራት ጉዳያት ወጻኢ ሩስያን ዩክሬንን ሰርጌይ ላቭሮቭን ዲሚትሮ ኩሌባን ንሰላማዊ ዝርርብ ናብ ቱርኪ ኣትዮም ኣለዉ። ፕሬዚደንት ቱርኪ ረጀብ ጠይብ ኤርዶጋን ኣብ ዝርከበሉ ክልቲኦም ሰበ ስልጣን ኣብ ከተማ ቱርኪ ኣንታልያ ሎሚ መዓልቲ ልዝብ ክጅምሩ ምዃኖም ተገሊጹ። ፕሬዚደንት ቱርኪ ኤርዶጋን ክልቲኦም ሚኒስተራት ጉዳያት ወጻኢ ዘካይድዎ ዘተ ዘላቒ ምቁራጽ ተጻብኦታት ንምግባር በሪ ዝኸፍት ክኸውን እየ ኢለ እየ ተስፋ ዝገብር ክብል ተዛሪቡ። ሃገረ ቱርኪ ኣባል ወተሃደራዊ ኪዳን ሰሜን ኣትላንቲክ እኳ እንተኾነት፣ ፕሬዚደንት ኤርዶጋን ግና እቲ ኲናት ብዝምልከት ካብ ምዕራባውያን ብዝተፈልየ መርገጺ ክስጉም ይፍትን ከም ዘሎ እዩ ዝዝረብ። ሩስያ ኣብ ልዕሊ ዩክሬን ዝፈነወቶ ወተሃደራዊ ወራር ክልተ ሰሙን ክመልእ ዝተቓረበ ኮይኑ፣ ሰበ ስልጣን ክልቲኤን ሃገራት ኣብ ቤላሩስ ንሳልሳይ ግዜኦም ተረኺቦም እኳ እንተዘተዩ፣ እቲ ኲናት ግና ዛጊት መፍትሒ ኣይተረኽቦን። ከም ዝፍለጥ ትማሊ እውን መራሕቲ ኣፍሪቃ ምስ ፑቲን ብዛዕባ ኲናት ዝዘተዩ ኮይኖም፣ ኣቦ ወንበር ሕብረት ኣፍሪቃ ዝኾነ ፕሬዚደንት ሴኔጋል መኪ ሳል ምስ ፕሬዚደንት ቭላድሚር ፑቲን ኣብ ዩክሬን ዘላቒ ምቁራጽ ተጻብኦ ዝግበረሉ ኩነታት ኣመልኪቶም ከም ዝተዛረቡ ኣፍሊጡ እዩ ነይሩ። ኣቦ ወንበር ሕብረት ኣፍሪቃ መኪ ሳል ፕሬዚደንት ፑቲን ስለ ዘዳመጸን ንልዝብ ድልውነቱ ስለ ዘረጋገጸለይን ሕጉስ እየ ክብል እንከሎ፣ ፕሬዚደንት ግብጺ ዓብደል ፈታሕ ኣልሲሲ ምስ ፑቲን ኣብ ዩክሬን ዘሎ ኩነታት ኣመልኪቶም ከም ዝዘተዩ ሮይተርስ ሓቢሩ እዩ። ክልቲኦም መራሕቲ ከኣ ሓበራዊ ትልምታት ኣብ ምስላጥ ኣበርቲዖም ንምስራሕ ከም ዝተሰማምዑ እውን ኣልሲሲ ተዛሪቡ ነይሩ። ከም ዝፍለጥ ሩስያ ብሰንኪ ኣብ ልዕሊ ዩክሬን ዘካየደቶ ወራር ካብ ምዕራባውያን ሃገራት ሓያል ዝኾነ ማዕቐባት ተነቢርዋ እዩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።